سلام زي خبركم تخاتلتنا كما يتعلو مباركس ناي الساعات زيناتات تحسنا مسيناكم مالنا مجمرتاقن أرأست زينا نتسألو الحلمن دليتات بحكتاتن دكتور أبي أحمد تاملكتو زوات حدوشن أوانون مقلتين سوماليا كبت تياتوار كاب كبس تقبيلا باكستان نامبسادر إثيوبيا كاب متقعت بومباد حينو تعق متقعتات زغفتت إسرائيل ليوانا سوين كاب لامتات حزب الله كرحكو التحساسيوان كالتون زبل زيناتات تحسنا مسيناكم مالنا سناي مكتتال نتي تسلل حلم تباهيلو استقل سدليتات قدامي مينستر إثيوبيا دكتور أبي أحمد داملكي تزوجه حدش مجلسين وتدرى معسكر أمريكا بجيبوتي بكل تسكير كيلومتر زتزرق حيوم نزد ما منقست أمريكا عمتاوي سوسان 3 مليون دولار والكراي تخف للوم وتدرى معسكر تشاينا عبز خبابي 0.5 سكوير كيلومتر تزرق حركاب نزد ما عمتاوي 10 مليون دولار تخف للوم إذا أبلع التقليس زل حق مسنري إثيوبيا أب سوماليلاند تقبرون زل استسأللت محكراي معسكر نخل قديفنا 10 كيلومتر صفحته ما يو تحستخخون كله أمريت بقمقم كل 100 سكوير كيلومتر مالتي مزي أب جبوت نخراي زخف الوقتات مسن عزب إثيوبيا نستحتو زل صفحات بوتا كن ديك تكفل اللي مزي استبهل كفلي ترائنا نحد سكوير كيلومتر 35 مليون دولار مخانيوم مزي مالت ما شو 7 بليون دولار نعمتي خونا له مالتي قدامي منستر كم زغلص زل دما نزي كفلت زي ملكع بركي كم منقد أير إثيوبيا نسوماليلاند كوهبا مخاني زتقسم منقد أير إثيوبيا ناي عداقة واقو بقمقم 5 سنتوي كلتا 5 بليون دولار إذا دما 75 ميتاويت عمتاوي نودب كراي زخفلي استرفون من الباش أبقد بداسي بركب متاو كخوني إذا عينت التحساس بعدما نتمحنتن حلم دليتن قدامي منستر زي تجبت أي قبرم الزبال زلو حلولو ولا بتأمر انت تقبره اتوفري على 3 بليون دولار يخون إذا مالت إثيوبيا نعمت 7 بليون دولار كتكفل يا مالتي إذا حلم زدما ربحو تاتو توهلو كتكاسيكال مودا إذا نزغ ماريز كيف لتو زغمر زلو سبات كم زي جبت حلم خطحلو مرأي نتم إثيوبيان تحزن لهم بزحات وقنات إذا إثيوبيا سوماليلاند تقبر زلا سممعت حدا مرأي قبرش براو سرحات يكبلو نبلصقناوين يقلصوم أم وداتا ግን ካብዚ ዘይጭበት ሃልወሳ እዞም መሃይምናን ወፂኦም ብቕንዕናን ንጽህ ልቦናን ምስ ቀረባብቶም ተሳኒ ምጥዕና ዘሎ ዲፕሎማሲ ሒዞም እንተቐረቡ ይሓይሽ ልዕሊ ኩሉ ስርዓት ብልጽግና ኣብ ዓለም ተራእዩ ዘይፍለጥ ምስ ሓንቲ ልኡላዊትን ዘይሕጋዊትን ዝኾነት ሶማሊላንድ ትበሃል ዓዲ ከም ዝኣነዋረ ዝኾነ ርክብ ምፍጣር ንኢትዮጵያ ማዕርኽ እንደይተነጥሎን ኩነኔን ከም ዘስዓባ እዩ ዝፍለጥ ምንጭ ናይ ዘጽሑፍ ናፋ ፕረስ እዩ ሶማሊያ ከበድ ኣጽዋር ካብ ግብጽ ተቐቢላ ሶማሊያ ካብ ግብጽ ዝተፈላለዩ ከበድ ኣጽዋር ከም ዝተቐበለት ሓደ ላዕለዋይ በዓል ስልጣን ሃገር ኣረጋጊጹ እቲ ስሙ ክግለጽ ዘይደለየ በዓል ስልጣን ንቢቢሲ ሶማልኛ ብዝሃቦ ቃል ሃገር ብቐጻሊ ካብ ግብጽ ተወሰኸ ሓገዝ ኣጽዋር ከም እትጽበውን ሓቢሩ ንሱ ከም ዝበሎ ኣብ ዝሓለፈ ሒደት መዓልትታት መርከብ ናብ ወደብ መቃድሾ ዝኣተወ ኣጽዋር ጸረ ነፈርቲ ሚሳይላት መዳፍዕን ካልእ ንኣሽቱ ኣጽዋርን ዘጠቓልል እዩ መራኽብቲ ሓፋሽ እቲ ሃገር ብዛዕባ እዚ ብብዝሒ ናብ ሶማልያ ዝኣተወ ኣጽዋር ይጽብጽብ ኣሎ ነዚ ዘርኢ ምስልታት ኣብዚ ተፈላለዩ ማሕበራዊ መራኸቢታት ተዘርጊሑ ይርከብ ካብቲ ማል ሰንበት ጀሚሩ ድማ ብጎድናታት መቃድሾ ክሓልፉ ተራእዮም እቲ ኣጽዋር ብናይ ግብጽ መርከብ ተጻዒኑ ኣብ ወደብ መቃድሾ ከም ዝተረገፈ እውን ሓያሎ ማዕከናት ዜና ሶማልያ ጠቒሰን ኣለዋ ሚኒስተር ምክልኻል ሶማልያ ሎሚ ኣብ ዝሃቦ ርእይቶ እውን ይቐኒየልና ግብጽ ክብል ኣብ ኤክስ ጽሒፉ ሶማልያ ምስ መን ከም እትመሓዞ ካብ ካልኦት ፍቓድ ክትጽበ እትግደደሉ መድረኽ ሓሊፍ እዩ ረብሓታትና ንፈልጥ ኢና ስለዚ መሓዙትናን ጸላእትናን ባዕልና ክንመርጽ ኢና ይብል ሚኒስተር ዓብዱልቃድር መሐመድ ኑር እቲ ምስ ቢቢሲ ሶማልኛ ቃል ምሕተት ዘካየደ ትስሙ ዘይጠቐሰ በዓል ስልጣን መንግስቲ ሶማልያ ብወገኑ ካብቲ ሕጂ ኣትዩ ዘሎ ኣጽዋር ብተወሳኺ ገለ ታንክታት እውን ከኣትዋ ተጽቢት ከም ዝግበር ኣመልኪቱ እዚ ዝኸውን ዘሎ ኢትዮጵያ ግብጽ ምስ ሶማልያ ወታደራዊ ስምምዕ ምግባራን ኣብቲ ሃገር ሰራዊታ ከተዋፍር ዕላማ ከም ዘሎን ድሕሪ ምቃወማ እዩ ቅድሚ ሒደት ሰሙናት ክልተ ወታደራዊ ነፈርቲ ግብጺ ናብ መቃድሾ ከም ዝኣተዋ ክግለጽ እንከሎ ኢትዮጵያ ነቲ ስጉምቲ ንሰላም እቲ ዞባ ስግኣት እዩ ክትብል ምንቃፋ ይዝከር ሶማልያ ናይ ወጻኢ ሓይልታት ናብ ግዝኣታ ከኣትዉ ክትፈቅድ የብላን ብምባል ድማ ተቃውሞኣ ገሊጻ ነይራ ኣብ ዝሓለፈ ዓመት ታሕሳስ ኢትዮጵያን ርእሰ ምምሕዳር ሶማሊላንድን ኣብ ደገ ባሕርን ኣፍልጦ ሃገራውነትን ዝምልከት ስምምዕ ምፍራምን ንሶማልያ ኣቆጢዕዋ ምህላው ይፍለጥ ኣብ መንጎ ኢትዮጵያን ሶማልያን ዝተፈጥረ ውጥረት ስዒቡ ብሰንኪ ግድብ ህዳሴ ልዕሊ 10 ዓመታት ምስ ኢትዮጵያ ክትተፋነን ጸንሐት ግብጺ ንሶማልያ ኩሉ ኣድላይ ደገፍ ክትህብ ድልውቲ ምዃና ኣፍሊጣላ ኢትዮጵያን ሶማሊላንድን ብዛዕባ ዝሓድሽ ደገፍ ኣጽዋር ግብጺ ዘጊት ዝሃቦ ርእይቶ የለን
ፓኪስታን ኣምባሳደር ኢትዮጵያ ካብ መጥቃዕቲ ቦምባ ድሒኖም ኣምባሳደር ኢትዮጵያ ፓኪስታን ዝርከቦም ዲፕሎማሰኛታት ኣብ ሰሜናዊ ምዕራብ ፓኪስታን ዑደት ኣብ ዝገብርሉ ዝነበሩ እዋን ብዝተፈጸመ መጥቃዕቲ ቦምባ ንስክላ ድሒኖም በቲ መጥቃዕቲ ግን ሓደ ኣባል ፖሊስ ከም ዝሞተ ሰበስልጣን እቲ ሃገር ኣፍሊጦም ኣለዉ። ኣምባሳደር ኢትዮጵያ ጀማል በከር ዝርከቦም ዲፕሎማሰኛታት ዝተፈላለየ ሃገራት ናብ ሓደ ስፍራ ቱሪዝም እቲ ሃገር ክበጽሑ ብዝቐረበሎም ዕድመ ይጓዓዙ ኣብ ዝነበሩሉ እዋን ኣብ ወሰን ጽርግያ ተጻዊዱ ዝነበረ ቦምባ ብምንታጉ እቲ መጥቃዕቲ ከም ዘጋጠመ ማዕከን ዜና ሮይተርስ ንሓላፍ ፖሊስ ግዝኣት ስዋት ጠቒሱ ሓቢሮም። ነቶም ዲፕሎማሰኛታት ዝመርሕ ዝነበረ ጉጅለ ጸጥታ በቲ መጥቃዕቲ ተሃሪሙ ክብል እቲ በዓል ስልጣን ፖሊስ ወሲኹ ሓቢሮም። ነዚ ኣመልኪቱ ሚኒስትሪ ጉዳያት ወጻኢ ኢትዮጵያ ብዘውፅኦ መግለጺ ነቲ ኣብ ዞባ ኻይበር ፓክቱንኩዋ ፓኪስታን ዝተፈጸመ ሽበራዊ ዝበሎ መጥቃዕቲ ኮኒኑ እቲ ሚኒስትሪ ኣብ ፓኪስታን ኣምባሳደር ኢትዮጵያ ዝርከቦም ካልኦት ዲፕሎማሰኛታት ወጻኢ ሃገራት ከም ዝነበሩ ኣረጋጊጹሎም። እቶም ካልኦት ዲፕሎማሰኛታት ካብ ሩዋንዳ፣ ዚምባብዌ፣ ኢንዶኔዥያ፣ ፖርቱጋል፣ ካዛክስታን፣ ቦዝኒያ ሄርዘጎቪናን፣ ቱርክሜኒስታን፣ ቪየትናም፣ ኢራን፣ ሩስያን፣ ታጃኪስታንን እዮም ነይሮም። ኩሎም ድማ ብሰላም ናብ ኢስላማባድ ከም ዝተመልሱ ተፈሊጡሎም። በቲ መጥቃዕቲ ሓደ ኣባል ፖሊስ ክመውት እንከሎ 4 ከም ዝቆሰሉ ጸብጻብ ሮይተርስ የመልክት። ፕሬዚደንት ፓኪስታን ኣሲፊ አሊ ዛርዲን ቀዳማይ ሚኒስተር ሸባዝ ሸሪፍን ነቲ መጥቃዕቲ ኾኒኖም ኣለዉ እንተኾነ ሓላፍነት እቲ መጥቃዕቲ ዝወሰደ ኣካል ዘጊት የለን። እቶም ዲፕሎማሰኛታት ካብ ቤት ምክሪ ንግዲ እቲ ዞባ ብዝቐረበሎም ዕድመ መሰረት ናብቲ ኣብቲ ከባቢ ዝርከብ መዘናግዒ ቦታ ማላም ጃባ ክበጽሑ ብሰንበት ንጎሆ ሓቢሮም ይኸዱ ከም ዝነበሩ ሰበስልጣን እቲ ሃገር ይገልጹ ኣለዉ። ኣብቲ መጥቃዕቲ ልዕሊ 10 ዲፕሎማሰኛታት ከም ዝነበሩ እንተኾነ ከም ዘይተጎድኡ ዝሓበረ ፖሊስ እቶም ዲፕሎማሰኛታት ናብ ርእሰ ከተማ ኢስላማባድ ብሰላም ከም ዝተመልሱ ኣረጋጊጹሎም። ኩሎም ኣምባሳደራት ኣብ ዝተረጋገ ኩነታት እዮም ዘለዉ። ድሕርቲ መጥቃዕቲ ብኡንብኡ ናብ ውሕስ ቦታ ከም ዝእለይ ተገይሩ ካብኡ ድማ ናብ ኢስላማባድ ኣምሪሖም ክብል ምክትል ሓላፍ ፖሊስ እቲ ሃገር መሐመድ ዓሊ ንሮይተርስ ተዛሪቦም። ዞባ ስዋት ቫሊን ሓያሎ ዓመታት ቀንዲ መዋፈር እስላማውያን ዕጡቃት ምዃኑ ዝፍለጥ ኮይኑ ሓይልታት ጸረ ሽበራ ፓኪስታን ኣብቲ ከባቢ ብዙሕ ተዋፊሮም ከም ዘለዉ ይዝንገር። እቶም ዕጡቃት ምስ መንግስቲ ዝተበጽሐ ስምምዕ ምቁራጽ ተኽሲ ድሕሪ ምፍራሶም ብፍላይ ኣብ ዝሓለፈ 2 ዓመታት መጥቃዕትታት ከዛይዱ ጸኒሖም እዮም። ተዓዋቲት ሽልማት ኖቤል ሰላም ዝኾነት ማላላ ዩስፋዛይ ኣብ 2012 ዓመተ ምህረት ገስ መጥቃዕቲ ዝተኻየደላ ኣብቲ ከባቢ ምዃኑ ይዝከር። ድሕርቲ ብሰንበት ኣብ ልዕሊ እቶም ዲፕሎማሰኛታት ዝተፈጸመ መጥቃዕቲ ወታደራትን ፖሊስን ነቲ ቦታ ከቢቦም ኣብቲ ከባቢ ድማ ሰዓታት እቶእቶ ከም ዝተኣወጀን ተፈሊጡሎም። ኢትዮጵያ ኣብ ፓኪስታን ኤምባሲ ዝኸፈተት ኣብ ጉንበት 2015 ኮይኑ ኣቶ ጀማል በከር ኣምባሳደር ኮይኑ ተመዚዙሎም። ጽዑቕ መጥቃዕትታት ዝኸፈተት እስራኤል ሊባኖሳውያን ካብ ዕላማታት ህዝቦላህ ክርሕቁ ኣተሓሳሲባ። ሰራዊት እስራኤል ኣብ ሊባኖስ ኣብ ልዕሊ ዝርከቡ ዕላማታት ህዝቦላህ ጽዑቕ መጥቃዕትታት ኣየር ከም ዝኸፈተ ብምግላጽ ሲቪላውያን ካብቶም እቲ ጉጅለ ዝጥቀመሎም ከባቢታት ዝበሎም ክርሕቁ ኣተሓሳሲቡ። ብሰንኪ ዝሎም ንግሆ ዝጀመሩ መጥቃዕትታት ኣብ ከተማታትን ገጠር ከባቢታትን ደቡብ ሊባኖስ 300 ሰባት ከም ዝተቐትሉ ሚኒስትሪ ጥዕና ሊባኖስ ሓቢሩሎም። ህጻናት፣ ደቂ ኣንስትዮን ሰራሕተኛታት ሕክምናን ዝርከቦም ልዕሊ 400 ሰባት ኮሲሎም ምህላዎም ማእከል ሰራሕታት ህጹጽ ጥዕና ሃገር ኣመልኪቱ። ነበርቲ ደቡብ ሊባኖስ ለምንጎ ካብቶም ህዝቦላህ ኣጽዋር ንምሕባስ ዝጥቀመሎም መንበሪ ህንጻታት ርሓቑ ዝብሉ መልእኽትታት ድምፅን ጽሑፍን ክበጽሖም ጀሚሩሎም። ሓደ ኣብ ማሕበራዊ ሚድያ ዝተዘርግሐ ቪድዮ ቢቢሲ ኣብ ደቡብ ሊባኖስ ብዝነበሩ ሰባት ዘረጋግጾ ሓደ ነባራይ ስርሕታት እስራኤል ከም ዝቐጸለን ናብ ሓድሽ ምዕራፍ ዝተሰጋገረ ምዃኑን ዝሕብር መልእኽቲ ከም ዝበጽሖ የመላኽት። እዚ መልእኽቲ ድምፂ ወሲኹ ህዝቦላህ ኣብ ዝጥቀመሎም ዓድታት እንተሃሊኹም ንድሕነትኩም ክትብሉ ቀልጢፍኩም ውፁ ይብል። ወሃብ ቃል ሰራዊት እስራኤል ኣቀዲሙ ብቋንቋታት እንግሊዝኛን ዓረብን ብተመሳሳሊ ናይ መጠንቀቕታ መልእኽትታት ኣብ ማሕበራዊ ሚድያ ዘርጊሑ። ሚኒስትር ሓበሬታ ሊባኖስ ዛይድ ማካሪ ነበርቲ ቤይሩትን ብተመሳሳሊ መልእኽትታት ይበጽሖም ከም ዘሎ ብምግላጽ ብርክት ዝበሉ ዜጋታት ህዝቦላህ ኣጽዋር ካብ ዝሓብኡሎም እቲ መልእኽትታት ከም ዝበጽሖም ኣረጋጊጹ። ቤት ጽሕፈቱ ካብቶም እዚ መልእኽቲ ዝበጽሖም ከም ዝኾነ ኣብ ዘውፅኦ መግለጺ እውን ጠቒሱሎም። እዚ እስራኤል ተካይዶ ዘላ ስነ ልቦናዊ ኪናት እዩ ድማ ኢሎም። እዞም መልእኽትታት ብቐጥታ ነበርቲ ደቡብ ሊባኖስን ኣብ ሰሜን ምብራቕ ቤካ ቫሊን ዝተመሓላለፉ ክኾኑ እንከለዉ ተጋእቲ ህዝቦላህ ካብ ዝንቀሳቐሰሎም ኣጽዋራት ዝሓብኡሎም ቦታታት ክርሕቁ ከም ዘለዎም የጠንቅቑ። ሰራዊት ምክልኻል እስራኤል ኣብዚ እዋን ኣብ ደቡብ እስራኤል ኣብ ልዕሊ ዝርከቡ ናይ ኣሸባሪ ጉጅለ ህዝቦላህ ዝኾኑ ቦታታት ደብዳብ ነፈርቲ ይፍጽም ከም ዘሎ ገሊጹ እዩ። እዚ ድሕርቲ ኣብ ቀዳመ ሰናብቲ ህዝቦላህ ናብ እስራኤል ዘወንጨፎም ልዕሊ 150 ሮኬታት እትወስዶ ዘላ ስጉምቲ እዩ። ወሃብ ቃል ሪር ኣድሚራል ዳንኤል ሃጋሪ ሰራዊት ሃገሩ ኣብ ሊባኖስ ዝፍጽሞ ዘሎ
ዘሎ መጥቃዕቲ ነፈርቲ ዝዕቕን ቅኑዕን እዩ ክብል ገሊጹ ዓላማ እስራኤል እትወስዶ ዘላ ወታደራዊ ስጉምቲ ቶም ካብ ሰሜን ሃገር ዝተመዛበሉ ብ10 ሽሓት ዝቑጸሩ ዜጋታት ናብ መረበቶም ምምላስ ከም ዝኾነ ሰብ መዚት ሃገር ይገልጹ ብተወሳኺ ሂዝቦላህ ካብ 8 ጥቅምቲ ጀሚሩ ናብ ደባት እቲ ሃገር ዘወንጨፎም ዘሎ ዓቕምታት ሮኬት ንምድኻምን ትሕተ ቅርጽታቱ ንምዕናውን ዝዓለመ እዩ ኢሎም ሂዝቦላህ ናብ እስራኤል ብዝወንጨፎም ሮኬታት ጽዒቡ ኣስታት 3,000 ነበርቲ ሰሜን እስራኤል ከም ዝተመዛበሉ ይግለጽ ማዕከን ሓበሬታ ሊባኖስ ዝኾነ NNA ካብ ሎም ንግሆት ጀሚሩ ኣብ ደቡብ ሊባኖስ ልዕሊ 80 መጥቃዕትታት ከም ዝተፈጸሙ ጸብጺቡ ኣብ ዝሓለፈ 3 ኣባላት ጉጅለ ሂዝቦላህ ዝጥቀሙለን ፔጀራት ድሕሪ ምፍንጃርን 12 ሰባት ክሞቱ ከለዉ ንዑ ሲዕቡ ድሕሪ ዘጋጠመ ምፍንጃር ኣማኢት ወኪተኮራት 37 ሰባትን ሞይቶም ኣማኢት ድማ ቆሲሎም እዮም ሂዝቦላህ እዞም መጥቃዕትታት በእስራኤል ከም ዝተፈጸሙ ይኸስስ እስራኤል ክሳብ ሕጃብ ዝጉዳይ ዝሃበቶ ርእይቶ የለን እስራኤል በዓልቢ ኣብ ርእሲ ከተማ ሊባኖስ ቤይሩት ብዝፈጸመቶ መጥቃዕቲ ነፈርቲ ኮማንደር ስርሒታት ሂዝቦላህ ዝኾነ ኢብራሂም አቂል ከም ዝተቐትለ ይዝከር እዚ ታሽን ተባሂሉ ዝፍለጥ ኮማንደር ቀንዲ መራሒ ሂዝቦላህ ኮይኑ ኣባላቶም ብ1980 ኣብ ልዕሊ ኤምባሲ ኣሜሪካ ቤይሩት ከምኡውን ሓይሊ ባሕሪ ኣሜሪካን ዝተፈጸመ መጥቃዕትታት ዘወሃዱ ከም ዝነበረ ይግለጽ ሚኒስትሪ ጥዕና ሊባኖስ በቲ ኣብቲ ዕለት ዝተፈጸመ መጥቃዕቲ 3 ህጻናት ዝርከቦም 45 ሰባት ከም ዝተቐትሉ ይሕብር ቅድም ኢሉ እውን እስራኤል ኣብ ጋዛ ኣብ ተወስዶም መጥቃዕትታት ነበርቲ ብቴሌፎን ወይ ብጽሑፍ መጠንቀቕታ መልእኽትታት ክበጽሖም ክትገብር ጸኒሓ እያ ድሕሪ ኣብ ቃጻ መንጎ እስራኤልን ሓማስን ዝተበገሰ ኩናት ኩሉ መዳያዊ ግጭት ከይፍጠር ስጋት እናወሰኸ መጺኡ ኣሎ ዋና ጸሓፊ ሕቡራት ሃገራት አንቶኒ ጉተሬስ ኣብ ዝሓለፈ ሰሙን ኣብ ዝሓለፎ መልእኽቲ ብዛዕባ እቲ ብቕልጡፍ ዝዓርግ ዘሎ ምዕባለታትን ከስዕቦ ዝኽእል ሓደጋትን ዘጠንቀቐ ኮይኑ ኩሎም ወገናት ልዑል ህድኣት ክገብሩ ጸዊዑ እምበር ከስ ዝኸበርኩም ተኸታተልትና ናይ ሰዓት እዚ ዜና መሰናዶ ናብዚ ፍጸም ሓደሽ ዜናታት ምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም